سلام كبرات تختتلتي مدبار إرجلاس تبي كم يتوعلو نلومي لما مبل عسل حدا فال كونغراس حرم عربسي حزلكم مزيالو سناي كتتا كابز حلفة كفال كونغراس تحرم نفسي إرمياس مس حميد بمفخر أبي ودكا قاسينكا خنبر إلكا خي تحاسب أبزي تنبر كي مسلكا جزي ينوح مرك نرخب إنا يبلو كلهم تسائلهم أوالد أبلا علي أوداتكا أب أندر جيرم كتبقاسيا مزاخا سلازولو نساون كتبقاسيا سلازولتو تسائل على إلو قاسينو يسكال مركب تبقاس كل سب سلام كأتوي صلوت ناب أملاخيو يعرق كبابي 4 ساعات مستقعزو كأ نحجر ما مبل 10 حالة كفال كونغراس تحرم نفسي حزلكم مزيالهو سناي مكتتال دحرينا 4 ساعات قعزو إرمياس هلاونا ساران خرجاجس نلعلو كوز إذا اللي إمو زي حاسبه حميد مسو أبتا مركب هلاوي ريو إرمياس حميد مسرعي حركانو كوكاتا سراي كالن ندري حويسوكا سر يا بيلا حميد حركان إرمياس ترداخ مسل بهداء تسمعني سارة تبقي ساقو أنت نمرت مساي كساب أبتا جالبا مزيا جن سلسة تسلقا عبد السلام أترفوا يبلو إرمياس مرة سلسة حرقة مليسو انتاي تي كل عقلو أبو بصحي يطفو مصيو كا يحنقو أفتي مركب زنبرة سبكا كل واج يبل أب مركب كوين كا اختباس يكونن نخدن كا سقاس ونتا مركب ميزانا سلازم مزابل نهيوت كا اختبل كدن كا سقاس صبق يكونن بي 4 ساعات راح تقعزن بمنبارهم عبد السلام بنوش تجالبا يسن يم بمنبارو مصيو نوتز نبرة كنتات يرقاقو شعو نيرمياس حميدن بابينام كم زخوني قورم دحرينا 4 ساعات قعزو إرمياس هلاونا ساران خرجاجس نلعلو كوز إذا اللي إمو زي حاسبه حميد مسو أبتا مركب هلاوي ريو إرمياس حميد مسرعي حركانو كوكاتا سراي كالن ندري حويسوكا سر يا بيلا حميد حركان إرمياس ترداخ مسل بهداء تسمعني سارة تبقي ساقو أنت نمرت مساي كساب أبتا جالبا مزيا جن سلسة تسلقا عبد السلام أترفوا يبلو إرمياس مرة سلسة حرقة مليسو انتاي تي كل عقلو أبو بصحي يطفو مصيو كا يحنقو أفتي مركب زنبرة سبكا كل واج يبل أب مركب كوين كا اختباس يكونن نخدن كا سقاس ونتا مركب ميزانا سلازم مزابل نهيوت كا اختبل كدن كا سقاس صبق يكونن بي 4 ساعات راح تقعزن بمنبارهم عبد السلام بنوش تجالبا يسن يم بمنبارو مصيو نوتز نبرة كنتات يرقاقو ني إرمياسن حميدن كأ ببينهم كم زخوني قبرم إرمياس ساريك عفسي عبد السلام كأ إرمي حميد هيكون أترفوا أنا أترفيا نمنتاي مستبقسات مستنفاس لسانت أبزات مزق صدقية سنة قعزة رأيلو يورد عبد السلام سنة قعزة إلو مس ورده مركب هيوت أدحناي طليان أيدون جيتن مزيا تقبلهم كله أفتا مركب زنبرخا حاقوسو مقصص عريسين نابناي ملوء تساجروس تمزجن أملاخي استرفي حواتنا كمان يماسلهم إلهم أملاخهم يمسكنوا هيوت أدحن كله أفتا مركب زنبر هزبي يسجاجروا هندبتوني إرمياس حميدن بحنساب يجوروهم إرمياس حركانو حجون كوكاس أسرع كالن أمبسا نايلي بيامش نيركا انت دا حجي كما أما إذا أتوت هنجوا مسيلكا كرئيكا يمن مخاني حميد كزارب أيكالن مخنياتو أتم كلهم سبات كم سامساري سلالفالتو زخون انت دا أغيرو كنغرولو سلالغولو كاب زخف أشجر كم زعتو سلستردو سق أيو مريزو إرمياس قلق قورو ألني إلو بحساب كفتشو يجمر حجون حميد كزارب أيكالن كومو سلازخونها $700 سلازرخبه
400 ወሲዱ 300 ከዓ ይመልሰሉ ኤርሚያስ ዝነበረ ገንዘብ ኩሉ ምስ ዓብ ሰላም ገዲፍዎ እዩ ምክንያቱ ጣልያን ምስ ኣተኻ ስለ ዝፍትሹኻ ከይወስዱሉን ንዕኡ እውን ጽቡቕ ስለ ዘይኮነ ከም ገበረኛ ቆፂሮም ናብ ዝኸፈ ኣንፈት ከሰጋግርዎ ስለ ዝኽእሉ ጣልያን ምስ ኣተወክ ዓብ ሰላም ክሕውለሉ ይረዳዱ ድሕሪ ናይ ሓደ መዓልቲ ጉዕዞ ብሰላም ዓዲ ጣልያን ይኣትዉ ኤርሚያስ ቅድሚ ናብ ስድራ ቤቱ ምድዋሉ ንሊብያ ናብ ዓብዲ ሰላም እዩ ዝደወለ ቴሌፎን ትድውል ዓብዲ ሰላም ናይ ዓዲ ጣልያን ቁፅሪ ምስ ረኣየ ተቐላጢፉ ይቕበላ ሄሎ መን ክብል ኢሉ ተሓዊኹ ይሓቶ ዓብሴ ኣነ ኤርሚያስ እየ ኤርሚያስ ወደይ አልሐምዱሊላህ ለቢል ዓለሚ እንኳዕ ብሰላም ኣተኹም ዓብዲ ሰላም ንኤርሚያስ ወላጣ ብዕድመ ብዙሕ ይዕብዮ ልክዕ ከም ወዱ እዩ ዝርእዮ ዝነበረ ብኸምኡ እዩ ድማ ኤርሚያስ ወደይ ዝበሎ እወ ብሰላም ኣቲና ሳረይ ተሓንዲያ ከመይ ኮይና ሳረይ ዝኾነቶ የብላን ኤርሚ ሓወይ ግን ሓሚድ ምሳኹም ክብገስ የምስ በለ እያ ኣትሪፈያ ኣብ መንጎ ከይተቆርቅርዋ ስለ ዝፈራሕኩ እምበር ክሳብ ሕጂ ኤርሚየ እያ ትብል ዘላ እሞ ኣራኽበኒ ባ ጠዋሊ ኤርሚ ወደይ እንኳዕ ብሰላም ኣትኻ እምበር ሳርሲ ሕጂ ክሰደልካ እየ መዓስ ክትሰዳ ኢኻ ኤርሚ ትፈልጥ እንዲኻ ናይ ዝስራሕ ግን እንተ ደውንጌ ኣብ 3 ወርሒ ክሰዶም እየ ንስኻ ጥራይ ኣይትንኣስ ከምዚ ኣብዚ ተቕስነኒ ዝነበርካ ኣይትዕመቕ ሳራ ሰብ ገይሩ ፀዊዕዋ ስለ ዝፀንሐ ደቂሳ ስለ ዝነበረት ቀስ ኢላ እያ ትመፅእ ነይራ ኤርሚ እዩ ሳሪ ንዕባ ጎየይ ኤርመይ ብጣዕሚ ትሕጎስ እንዳጎየየት ከዓ ትመፅእ ንኽትዛረቡን እንዳተፀገመት ኤርሚይ ብሰላም ኣቲኸለይ ተመስገን ኣምላኸይ እንኳዕ ናትካ ሕማቕ የስማዕኒ ኤርሚያስ ምትራፋ እኳ እንተ ዘይተሓጎሰ ተስፋ ከይትቆርፅ ግን ብልቢ ከም ዘፍቅራን ከም ዝፈትዋን ደጊሙ ይነግራ ኤርሚይ የቆሬታ ግበረለይ ካብ ብልቢ ኣነ እውን ብልቢ እየ ዘፍቅረካን ዝፈትወካን ብድሕሪኻ በላ ንዓዩ ዘይጣዕመኒ ሳሬ ፀገም የለን ቀሪብኪ ኢኺ ዝኾነ ከይፅግመከ ግን ምስ ዓብሴ ገንዘብ ገዲፈልካ ኣለኹ ክሳብ ዝኾነ ዝኸውን ሳራ ዘይልሙድ ሓድሽ ባህርያት ንኤርሚያስ ክትዛረቦ ፍቓድ ክህባ ተሓቶ ሳረይ እንታይ ደኣ ካብ መዓስ ከምዚ ትብልኒ ፀገም የለን ምልኣት ልበይ ድሌትኪ ኤርሚይ ብልቢ እየ ዘፍቅረካ ከይትጠልመኒ ንስኻ እንተጠሊምካኒ ምንባረይ ትርጉም የብሉን ኣብ ህይወተይ እውን ዝኾነ ሰብኣይ ኣምንን እየ ባዶ እምነት ኮይነካ ይተርፍ ሳረይ ኣብ ዓለም ዘፍርሓንን ዘፅላእንን ጽሙዋን ጥልመትን እዩ መፍትሕ ልበይ ምሳኺ እያ ዘላ ቃል ይኹነኒ ከይጠልመኪ ኣብ መንጎ ረሲት ትውድኦ ከም ዘላ ትነግሮ ክድውለልኪ እየ ኢሉ ድማ ይዓፅዋ ካብ ሓሚድ ዝወሰደን ገንዘብ ስለ ዝነበረኦ ኣብቲ ከባቢ ዝነበረ ባር ናይ ሓበሻ ብምኻድ ክዘናጋዕ የምሲ ሰዓታት ድቃስ ሓሊፉ ስለ ዝነበረ ናብ መደቀሲኡ ይኸይድ ቴሌፎን ትድውል ዘልዕላ ትስእን እንደገና ደጊማ ድምፂ ትገብር ኤርሚያስ ኣብ ዓሚቕ ድቃስ ስለ ዝነበረ ሄሎ ኤርሚያስ ሓቀይ እወ ጽቡቕ ኣለኻ እሞ መልእኽቲ ካብ ዓብ ሰላም መፂካ ኣሎ ኣብቲ ባር ናይ ሓበሻ መፂኻ ሰዓት ሓደ ውሰዶ ጠዋሊ ክመፀካ ኢሉ ቴሌፎኑ ዓፂዩ መሊሱ ይድቅስ ገንዘብ ተቐቢሉ ዘልዮ ክዳውንቲ ይኹን ካልእ ገዛዝኡ ዓዲ ጣልያን ኣትዩ እንትርፎ ንሳረይ ንዝኾነ ስድራ ቤት ይኹን መቕርቡ ኣይደወለን ፌስቡክ እንተኾነ እውን ዋላ እውን ናብ ሊብያ ናጽነት ይንበሮ ከይከፈቶ እዩ ንዓዲ ጣልያን በፂሑ ብኸምኡ ስድራ ቤቱ ብጣዕሚ እዮም ተሻቒሎም ዝነበሩ ሓቲቶም እውን ደሃይስ ኢኖም ነይሮም እንዳ ኢንተርኔት ከይዱ ፌስቡክ ይኸፍት ፌስቡክ ምስ ከፈተ ግን ኣምኖ ዘጸግም እዩ ዝረኣየ እቲ ዝረኣየ ከዓ ደሃይ ናይ ዝጠፈ ሓውና ኤርሚያስ ንምርካብ ኣብ ገጻት ፌስቡክ ስእሉን ኣድራሹን ናይ ቤተሰቡን ብምግባር ሰማር ሓፍቱ ዝዘርግሓቶ ምዃኑ የርኢ ተቐላጢፉ ከዓ ካብቲ እንዳ ኢንተርኔት ብምውፃእ ኮታ ረሲት ይገዝእ ሰማር ዓባይ ሓፍቱ ንኤርሚያስ ኮይና ኣብ ማልታ እያ ትቕመጥ ማዕረ ክንደይ ምስ ርእሱ ዘይምንባሩ ቀንድኻ ንዮሃና ሓፍቱ ዘይምድዋሉ ሕጂ ይርድኦ ቴሌፎን ንኤርትራ ይድውል ኣድዩ ንኤርሚያስ ኣብ እንዳሓዘን ስለ ዝነበረት ኣይሰማዕታን ደጊሙ እውን ይፍትን ሄሎ መን ክብል ማማ ኣነ ኤርሚያስ እየ ኣድዩ ክትኣምን ኣይከኣለትን ኣደ ምዃን ስለ ዘይተርፋ ብጣዕሚ ትሕጎስ ኤርሚያስ ወደይ እወ ኤርሚያስ እየ ማማ ኣድዩ ሓጎስ ክትቆፃፀር ስለ ዘይከኣለት ኣብቲ እንዳሓዘን ኮይና ዕልልልል ትብል ኣብቲ እንዳሓዘን ብተግባራታት ዝተገረሙ ሰባት ኩሎም ናብኣ ብምቕራብ ዳሓንዲኺ ይብልዋ ዳሓነ ኣይ ዳሃይ ኣጥፊኡ ዝነበረ ወደይ እንድዩ ሎሚ ባዕሉ ደው ኢልለይ ትብሎም ኩሉ ሰብ ኣብቲ ገዛውቲ ዳሃይ መጥፍኡ ይፈልጥ ብምንባሩ ግን
ኣይተቐየሙላን ንሶም እውን ብተግባራታ እኳ እንተተገረሙ ደሃይ ምርካባ ግን ንዕኦም እውን ይሕጐሶም ንእንዳ ሓዘን የቕሬታ ብምሕታት ከዓ ንገዛ ትኸይድ እዚ ኩሉ ክገብር ቴሌፎን ከይተዓፅወት ስለ ዝፀንሐት ማማ ዳሕራይ ክድውለልኪ ክብላ ጥራይ ዝሰምዐት ሄሎ ሄሎ ትብል ብድሕሪ እዚ ምስ ሰምሃር ሓፍቱ እውን ክደዋወል ስለ ጀመረ ንማልታ ክመፅእ ፅቡቕ ምዃኑ ትነግሮ ተመሳሰልቲ ፓስፖርት ብምጥቃም ከዓ ንማልታ ይኣቱ ማልታ እንዳኸደ እንከሎ ግን ቁፅሪ ቴሌፎን ኩሉ ይጠፍኦ ምስ ሰምሃር ሓፍቱ ተረኺቡ ንገዛ እንዳኸደ ከዓ ኤርምያስ ሓወይ እምበር ዶ ሊብያ ኢኻ ነርካ ነብስኻ ፅቡቕ ኣለኻ ተሰማሚዕካ ኤርምያስ ሓሙን ቆልቡን ምስ ሳራ ጥራይ ስለ ዝነበረ ብልቢ ኣይሰምዓን እዩ ነይሩ እወ ኣምላኽ ይመስገን ተሰማሚዕኒ ዋላ ንዓኺ ፅቡቕ ኣለኺ ኢሉ ሓፂር መልሲ ይህባ ደኺሙ እዩ ዝኸውን ብምባል ከዓ ኣይተገደሰትሉን ገዛ ኣትዮም ሻወር ክገብር ይኣቱ ናብ ባኞ ነብሱ ተሓፂቡ ይውድእ ሰምሃር ክሳብ መግቢ ትሰርሕ ከዓ ሓደ ግዜ ዓብዲ ሰላም ኣብ ፌስቡክ ቁፅሩ ሰይድሉ ስለ ዝነበረ ነታ ቁፅሪ ክሪያ ኢሉ ኣብ ፌስቡክ ይኸፍት ሰላም ክቡራት ተኸታተልቲ መደብና ኣብ ዝቕፅል መደብና ድማ በበል 12 ክፋል ሒዘልኩም ክመፅእ ክሳብ ሽዑ ድማ ሰላም ቅነ ምትብባዕኩም ደገፍኩም ድማ ኣይፈለየና ላይክ ሰብስክራይብ ኤንድ ኮመንት ምስኡ ኣይትረስዑ ኢኹም ሰላም ቅነ